ሰላም ሰላም ዝኸበርኩም ተኸታተልትና፣ ተኸታተልቲ ናይዛ መደብ ኣዴና ቻነል፣ ከመይ ቀኒኹም? ከመይ ኣለኹም? ኣብ ሙሉእ ዓለም እትርከቡ ተኸታተልቲ ናይዛ መደብና ምስ ሙሉእ ጥዕናኹም ክትህልዉ እንዳተመነኹ፣ ሎመዓልቲ ከኣ ልክዕ መቐጸልታ ከምቲ ኣብ ዝሓለፈ ኣቕሪበልኩም ዝነበርኩ parts of speech ወይ ከዓ English phrases used for traveling ዝብል ኣርእስቲ ሒዘልኩም መፅኦ ዘለኹ። ስለዚ ኣብ መገሻ ዘድልዩና ኣገደስቲ ቃላት እንጥቀመሎም ሓረጋት ወይ ከዓ phrases ኢና ሎመዓልቲ ክንርኢ። ናብቲ መደብ ከብለኩም። ኦኬ፣ እምበኣር ሎመዓልቲ ኣብ ኣርባዕተ ክፋል ከፊለ ኣምፅኦ ዘለኹ ማለት እዩ። እታ መጀመርታ English used for traveling at the airport፣ እቶም ኣገደስቲ ቃላት ወይ ከዓ ሓረጋት ኣብ ውሽጢ ኤርፖርት ዘድልዩና ወይ ንጥቀመሎም ቃላት ከመይ ከመይ ይመስሉ ንዖም ክንርኢ ኢና። ቀፂልና ካብ ኤርፖርት ወፂና ታክሲ ኣብ እንደሊ ወይ ታክሲ ተሰቒልና ከይድና ምስ እንደሊ ማለት እዩ፣ ከመይ ጌርና ምስ በዓል ታክሲ ንዘራረብ፣ taking a taxi፣ ብዛዕባኡ ከዓ ክንዛረብ ኢና። ቀፂልና at the hotel ማለት ዳይረክት ካብ ኤርፖርት ናብ ሆቴል ክንኣቱ ምስ እንደሊ ወይ ናብኡ ክንከይድ ምስ እንደሊ፣ ኣብ ውሽጢ ሆቴል ምስ ኣተና ኸ እንታይ እንታይ ኢልና ኢና ክንዛረብ፣ ከመይ ኢልና ኢና ንሓትት፣ ብዛዕባኡ እውን ክንርኢ ኢና። ከም ራብዓይ ሾፒንግ፣ እዚ ማለት ከዓ ምናልባት ኣብቲ ናይ ፍሪ ታይም ናትካ ግዜ ወፂኻ ሾፒንግ ክትገብር ትደሊ፣ ንኣብነት ክዳውንቲ ዲኻ ክትገዝእ ትደሊ፣ ዋላ ካልእ ንብረት ዲኻ ክትገዝእ ትደሊ። ስለዚ ሾፒንግ ክትገብር ከለኻ ከዓ ዘድልዩኻ ሓደ ሓደ ቃላት ክንርኢ ኢና ማለት እዩ። ስለዚ በቲ መጀመርታ ዘሎ ኣብ ኤርፖርት እንጥቀመሎም ቃላት ክንጅምር ኢና። At the airport። ኦኬ፣ መጀመርታ ከም ንሪኦ ዘለና ኣብ ኤርፖርት ኣቲና ኣለና። ዝተፈላለዩ ጌትስ ኣለዉ፣ ወላ እውን ናይ ሪሴፕሽን ቦታ ኣለዉ። ሕጂ ኣብኡ ከይድና ክንሓትት ምስ እንደሊ ኢና ወይ ዝኾነ ኢንፎርሜሽን ምስ እንደሊ እንጥቀመሎም ቃላት ኢና ንርኢ ማለት እዩ። ኦኬ፣ ተቐዳማይ ክንሓቶ ንኽእል፣ ንኣብነት "What time is my flight?" እዚ ማለት እንታይ ማለት እዩ? ፍላይት ክንብል እንከለና እቲ በረራ ወይ ከዓ እቲ ናይ ምንፋር ናይታ ነፋሪት እዩ ዝኸውን ዘሎ ማለት እዩ። ስለዚ what time ከዓ ሰዓት ክንደይ ይኾን ኣሎ ማለት እዩ። ሰዓት ክንደይ እዩ ናተይ በረራ? ሕጂ ኬድካ ምናልባት ክደናገረካ ክእል እዩ ወይ ዝኾነ ነገር ከጋጥመካ ስለ ዝኽእል ኬድካ ናብቲ ናይ ኢንፎርሜሽን "Sorry, excuse me, what time is my flight?" ኢልካ ክትሓትት ትኽእል ኢኻ ማለት እዩ። ቀፂልና "Where can I get my baggage, please?" Where ማለት ኩሉ ግዜ ኣበይ ማለት እዩ። ሕጂ ባጌጅ ማለት ከዓ እቲ ናትና ቦርሳ፣ እቲ ኣቑሑትና ሒዝዎ ዘሎ ማለት እዩ። ስለዚ "Where can I get my baggage, please?" ኣበየናይ ክረኽቦ ዝኽእል ናተይ ቦርሳ? ኩሉ እንታይ ዝበሃል ሓሊፉ ምስ ከደ ቦርሳ ክትወስድ ምስ ትደሊ ኣበይ ክረኽቦ ይኽእል፣ ክትሕብረኒ ምኽኣልካ ዶ ትብል ኣለኻ ማለት እዩ። ስለዚ where ኣበይ ማለት እዩ። "Where can I get my baggage, please?" ክትብል ትኽእል ኢኻ ማለት እዩ። ቀፂልካ እንታይ ክትብል ትኽእል ኢኻ ማለት እዩ? ንኣብነት "Excuse me, where is boarding gate 3?" እዚ ማለት ከዓ ሕጂ ቦርዲንግ ጌት ክንብል ከለና እቲ ቸክ ጌርና ንሓልፈሉ ናብ ኣየር ንስቀለሉ ቦታ እዩ። ስለዚ ምናልባት ክጠፍኣካ ክእል እቲ ቦርዲንግ ቁፅሪ 3 እቲ ናትካ ትኣትወሉ ምናልባት ምስ ጠፍኣካ ክትሓትት ምስ ትደሊ "Excuse me፣ ይቕሬታ ኣይትሓዘለይ" ማለት እዩ ዝኸውን ዘሎ እዚ ሕጂ። "Where is boarding gate 3?" ኣበይ እዩ ናይ ቦርዲንግ ጌት ናምበር 3? ትሕብረኒ ምኽኣልካ ዶ? ኣበይ እዩ ትብል ኣለኻ ማለት እዩ። ኦኬ፣ ቀፂልካ ኣብ ውሽጢ ኤርፖርት ንኣብነት እንታይ ክትሓትት ትኽእል ኢኻ? "Where is the rest room?" እዚ ማለት ከዓ እንታይ ማለት እዩ? ሬስት ሩም ማለት ናይ ሽንቲ ቤት ወይ ከዓ ሽቓቕ ማለት እዩ ዝኸውን ዘሎ። ከምኡ ክሸይን ምስ ትደሊ ወይ ከዓ ምስ ትስእኖ ሕጂ ክትሓትት ከለኻ "Excuse me" ወይ "Sorry, can you please help me? Where is the rest room?" ክትብል ትኽእል ኢኻ ማለት እዩ። Where ከምቲ ዝበልናዮ ኣበይ ይኸውን ኣሎ፣ ሬስት ሩም ከዓ ሽንቲ ቤት ኣሎ ማለት እዩ። ስለዚ ኣበይ እዩ እቲ ሽንቲ ቤት ንብል ኣለና ማለት እዩ። "Where is the rest room?" ካልእ "What time will be the next flight?" እዚ ከዓ እንታይ ማለት እዩ? ሕጂ ንኣብነት እቲ ናትካ ፍላይት ወይ እቲ ናትካ በረራ ምስ ተሓልፈካ ወይ ምስ ተኸይታት ናትካ ነፋሪት ብድሕሪኡ ዘሎ ሰዓት ክንደይ ፍላይት ኣሎ ኢልካ ክትሓትት ምስ ትደሊ እንታይ ክትብል ትኽእል ኢኻ ማለት እዩ? What time will be my next flight ወይ ድማ what time will be the next flight ክትብል ትኽእል ኢኻ ማለት እዩ። ኦኬ፣ ከም ካልኣይ ቀፂልና ንሪኦ ማለት እዩ taking a taxi። እዚ ማለት ከዓ ካብ ኤርፖርት ወፂኻ ዝኾነ ታክሲ ክትሓትት ምስ ትደሊ ወይ ብታክሲ ክትከይድ ምስ ትደሊ ትጥቀመሎም ኮንቨርሴሽን ወይ ድማ ትጥቀመሎም ሾርት ፍሬዝ ከዓ ንሪኢና ማለት እዩ። ንኣብነት እንታይ ክትብል ትኽእል ኢኻ? Hello ወይ ከዓ good morning, good afternoon ሰላምታ ክትጅምር ትኽእል ኢኻ ማለት እዩ። ቀፂልካ ሽዑ I would like to go to dash dash dash። ሕጂ ናብቲ ክትከዶ ዘሊኻ ኣለኻ ማለት እዩ። ንኣብነት I would like to go to the hotel, I would like to go to the city, whatever you want ማለት እዩ። ናብቲ ክትከዶ ደሊኻ ዘለኻ ከምዚ ኢልካ ክትጅምር ትኽእል ኢኻ ማለት እዩ። I would like to go to dash dash dash። So ወይ ድማ ናብ ትኸዶ ቦታ እንድሕር ፈሊጥካ ኣለኻ ዳይሬክትሊ ከዓ እንታይ ክትብሎ ትኽእል ኢኻ ማለት እዩ። ንኣብነት can you take me to this hotel? ኣብ ናትካ ሞባይል ወይ ናትካ ኣድረስ ዝኾነ ናይ ሓደ ሆቴል ምስ ዝህልወካ ማለት እዩ፣ ዳይሬክት እንታይ ኢልካ ክትሓቶ ትኽእል ኢኻ? Can you take me to this hotel please? ተወሲኽካ ኣለኻ ዝበለፀ ኾን ማለት እዩ፣ ሞር ፖላይት ክኾን ኣሎ ማለት እዩ። ስለዚ can you take me to this hotel? ሳልሳይ፣ ብዛዕባ ዋጋ እውን ክትሓትት ትኽእል ኢኻ። ታክሲ ክንደይ ዋጋ ምዃኑ፣ ናብቲ ሆቴል እዩ ናብቲ ዝደለኻዮ ቦታ ክንደይ ይወስድ ምዃኑ እቲ ገንዘብ ክትፈልጥ ምስ ትደሊ ንኣብነት እንታይ ኢልካ ክትሓቶ ትኽእል ኢኻ? How much does it cost to take a taxi to this address? So how much ማለት ሕጂ ክንደይ ብዝሒ ወይ ክንደይ ዋጋ ይኸውን ኣሎ ማለት እዩ። ስለዚ ናብዚ ኣድረስ እዚ ንክኸይድሲ ክንደይ እዩ ዋጋ ናይ ታክሲ ትብል ኣለኻ ማለት እዩ። ክንደይ ክኸፍል ማለት እዩ ዝኸውን ዘሎ። So ኣብቲ ዝደለኻዮ ቦታ ምስ በጻሕኻ ወይ ኣብቲ ሆቴል ምስ በጻሕኻ ዲኻ ኣብዚ ውርደኒ ክትብሎ ምስ እትደሊ ኸዓ let me off here, let me off here፣ ኣብዚ ኣውርድኒ ምዃኑ ዝኸውን ዘሎ። ቀጺልካ ሽዑ ገንዘብ ክትህቦ ኢኻ ማለት እዩ፣ እቲ ተሰማሚዕካ ዘለኻ። ኣብ መወዳእታ ምናልባት ከም ቲፕ እቲ ማለት ንዓኻ ሓዞ ክትብል ምስ እትደሊ keep the change, easily keep the change፣ እቲ ማለት ንዓኻ ሓዞ ከም ቲፕ ሂበካ ኣለኹ ማለት እዩ ዝኸውን ዘሎ ማለት። ስለዚ keep the change ክንብል ንኽእል ኢና ማለት እዩ። ቀጺልና ካብ ታክሲ ጌርና ኣብ ሆቴልና በጺሕና ኣለና። ኣብ ሆቴልና ኣቲና መጀመርታ ምስቲ ኣብ ሪሰፕሽን ዝጸንሐና ክንዘራረብ ንጥቀመሎም ቃላት እውን ክንርኢ ኢና። መጀመርታ ኣብ ሆቴል ምስ ኣተና ማለት እዩ፣ ክንሓቶ ንኽእል ነቲ ሪሰፕሽን ናትና ማለት እዩ። እንታይ ክንብል ንኽእል ኢና? Hello, good morning, good afternoon፣ ከምቲ ዘሎ ናይ ሰዓታት ግዜ ማለት እዩ። I would like to book a room ማለት ከ እንታይ ማለት እዩ? ሓደ ሩም ወይ ሓደ ክፍሊ ክሕዝ ደልየ ወይ ከዓ እንታይ ክንብል ንኽእል ኢና? I would like to reserve a room እውን ክንብል ንኽእል ኢና። ቡክ ክንብል ንኽእል ኢና፣ ሪዘርቭ እውን ክንብል ንኽእል ኢና። ስለዚ ክልቲኡ ክንጥቀመሉ ንኽእል ኢና ኣብዚ ማለት እዩ። ስለዚ እንታይ ማለት እዩ ዝኸውን ዘሎ እዚ? ሓደ ክፍሊ ክሕዝ ደልየ ኣለኹ ኢና ንብል ዘለና ማለት እዩ። ቀጺልና I would like a single room። ሕጂ እዚ ሓደ ሲንግል ሩም እንድሕር ደሊኻ ወይ ሓደ ክፍሊ ሩም፣ ሓደ ክፍሊ ድሕር ደሊኻ፣ ክልተ ክፍሊ ተደሊኻ ከከም ዝደለኻዮ ማለት እዩ ክትሓቶ ምስ ትደሊ I would like a single room፣ ሓደ ክፍሊ ደልየ ኣለኹ ክትብሎ ኢኻ ማለት እዩ። ወይ እውን I would like a double room እውን ክትብሎ ትኽእል ኢኻ ማለት እዩ። ቀጺልካ how much is a double room per night? ክንደይ ዋጋ እዩ ዝኽፈሎ ንሓደ ክልተ እንታይ ዝበሃል ክልተ ክፍሊ ዝኾነ per night ማለት እዩ። ነፍሲ ወከፍ ሓደ ለይቲ ሲ ንክልተ ክፍሊ ክንደይ እዩ ዝኽፈሎ ኢልና ንሓቶ ኣለና ማለት። ስለዚ how much is a double room per night ክንብሎ ንኽእል ኢና ማለት እዩ። ቀጺልና what is the check out time at this hotel? ቸክ ኣውት ማለት ሕጂ ኣብ መወዳእታ ወዲኻ ካብቲ ሆቴል ክትወፅእ ከለኻ ዘሎ ኩነታት እዩ ማለት። እዚ ቸክ ኣውት ታይም ይበሃል። ቸክ ኢን ከዓ ክትኣቱ ከለኻ ናብቲ ሆቴል ማለት እዩ። ስለዚ እቲ ቸክ ኣውት ታይም ናይዚ ሆቴል ሰዓት ክንደይ እዩ ወይ መዓስ ኢኹም ትገብርዎ ኢልካ ክትሓቶም ምስ እትደሊ what time ወይ ድማ what is the check out time at this hotel ኢልካ ክትሓትት ትኽእል ኢኻ ማለት እዩ። ወይ ድማ what time is the check out እውን ክትብሎም ትኽእል ኢኻ ብሕፅር ዝበለ። ቀፂልካ ሩምካ ቡክ ምስ ገበርካ ማለት እዩ፣ ናብቲ ሩም ናተይ ውሰዱኒ ወይ ኣበይ ኣርእዩኒ ክትብሎም ምስ እትደሊ could you show me my room ክትብል ትኽእል ኢኻ። ወይ ድማ could you please show me my room እውን ክትብል ትኽእል ኢኻ ማለት እዩ። መብዛሕትኡ ግዜ ፕሊዝ ትብል ወይ ከዓ ኤክስኪውዝ ሚ ዝብል ቃላት ክንጥቀም ከለና ሞር ፖላይት ምዃኑ ወይ ከዓ ሞር ሪስፔክት ዘለዎ ምዃኑ ስለ ዝሕብረና ከምኡ እንተተጠቀምና እውን ዝበለፀ እዩ ማለት እዩ። ስለዚ ኣብዚ could you please ክትብል ትኽእል ኢኻ፣ ወይ ድማ could you show me my room ወይ ከዓ could you show me my room please እውን ክትብል ትኽእል ኢኻ ማለት እዩ። ቀፂልካ ብዛዕባ እዚ ፍሪ ዝኾነ ናይ ብሬክፋስት ምስ ኣለዎም ድዩ የብሎምን ክትፈልጥ ምስ ትደሊ እውን ነዚ ሕቶ እዚ ክተቕርበሎም ትኽእል ኢኻ። ንኣብነት is there free breakfast፣ ሕጂ ኣሎ ድዩ ብነፃ ዝኾነ ናይ ቁርሲ ትህብዎ ኣገልግሎት ኣሎ ድዩ? ሕጂ ኣብ መብዛሕትኡ ሆቴላት ናይ እንታይ ዝበሃል ናይ ቁርሲ ፍሪ ዝኾነ ዋጋ ዘይትኸፍለሉ ክህሉ ስለ ዝኽእል ብዛዕባ እዚ ክትሓቶም ምስ ትደሊ እንታይ ክትብሎም ትኽእል ኢኻ? Is there free breakfast? Yes or no ከዓ ካብኦም ትሰምዕ ማለት እዩ። ስለዚ ከምዚ እውን ክንጥቀም ንኽእል ኢና። ቀፂልካ ብዛዕባ ናይቶም ሩም ሰርቪስ ወይ ከዓ ናብ ሩምካ መፂኦም ዝኾነ እንታይ ዝበሃል ዝገብሩልካ ወይ ሓበሬታ ዝህቡኻ ድዮም ወይ ንኣብነት ብሬክፋስት እንድሕር ኣሎ ዘምፁልካ ድዮም፣ ብዛዕባኦም ናብኦም ክትድውል ምስ እትደሊ፣ ክትሓቶም ምስ እትደሊ ከዓ ንኣብነት እንታይ ክትብል ትኽእል ኢኻ? How do I call for a room service? ብኸመይ ክድውለሎም እኽእል ነቶም ናይ ሩም ሰርቪስ ወይ ከዓ ነቶም ኣብቲ ሆቴል ዝሰርሑ ሰራሕተኛታት ማለት እዮም ዝኾኑ ዘለዉ። ስለዚ how do I call፣ ብኸመይ ክድውል እኽእል? How do፣ ኮል ማለት ምድዋል እዩ፣ ኮሊን ማለት እዩ ዝኾን ዘሎ። How do I call for room service ኢልና ከዓ ክንሓትት ንኽእል ኢና ማለት እዩ። ብምቕፃል ሾፒንግ ኢልና እንታይ ዝበሃል ጌርና ነርና። ሾፒንግ ከዓ ኩሉ ግዜ ዝተፈላለየ ክኸውን ይኽእል እዩ። ሾፒንግ ንኣብነት ክዳውንቲ ክኸውን ይኽእል እዩ፣ ዝኾነ ንብረት ኤሌክትሮኒክ ንብረት ክኸውን ይኽእል እዩ። ኬድና ናብ ከተማ ሾፒንግ ክንገብር እንከለና ዘድልዩና ሓደ ክልተ ፍሬዝ ክንርኢ ኢና ማለት እዩ። ንኣብነት እዛ ኣምፂኣ ዘለኹ ናይ ሾፒንግ ሕጂ እዚኣ ብዛዕባ ክዳውንቲ ኬድካ ሾፒንግ ክትገብር ኣብ እትደልየሉ ግዜ ማለት እዩ። ስለዚ እታ ቀዳመይቲ ኣቲኻ ሓደ ደስ ዝብለካ ክዳን ረኺብካ ኣለኻ ንበል። ሕጂ እንታይ ክትብሎ ትኽእል ኢኻ? May I try this on? ትራይ ማለት ምፍታን ማለት እዩ። እዛ ክዳን እዚኣስ ክፍትና ዶ ማለት እዩ ዝኾን ዘሎ ሕጂ። May I try this on? Yeah or yes, you can try it ክብለካ ይኽእል እዩ ማለት እዩ። ሕጂ ከዓ ማለት እዩ። ቀፂልካ ብዛዕባ ናይቲ ምኽፋል ናይ ዋጋ እውን ኣብቲ እንዳ ክዳውንቲ ክትሓቶም ምስ እትደሊ፣ ንኣብነት እንታይ ዓይነት ኣከፋፍላ እዮም ዝጥቀሙ ክትሓቶም ምስ እትደሊ ማለት እዩ ዝኾን ዘሎ። እንታይ ክትብሎም ትኽእል ኢኻ? Can I pay by credit card or can I pay cash ኢልካ ክትሓቶም ትኽእል ኢኻ። ንኣብነት ክሬዲት ጥራይ ዝቕበሉ ክኾኑ ይኽእሉ እዮም፣ ካሽ ጥራይ እውን ዝቕበሉ ክኾኑ ይኽእሉ እዮም። ስለዚ ከምኡ ኢልካ ክትሓቶም ምስ እትደሊ፣ እንታይ ዓይነት ኣገባብ ዝጥቀሙ ምዃኖም ክትሓቶም ምስ እትደሊ እንታይ ክትብሎም ትኽእል ኢኻ? Can I pay by credit? ፔይ ማለት ምኽፋል እዩ፣ ምኽፋል እዩ ዝኾን ዘሎ። By credit card ከዓ ብክሬዲት ካርድ ገይረስ ክኸፍል ይኽእል ዶ ትብሎም ኣለኻ ማለት እዩ። ቀፂልካ ሽዑ ብዛዕባ እቲ ዋጋ ናይቲ ክዳን ክትዛረብ ምስ ትደሊ፣ it is too expensive። ኤክስፐንሲቭ ማለት ክቡር ማለት እዩ። ቱ ከዓ ብጣዕሚ ክኾን ኣሎ ማለት እዩ። ስለዚ ብጣዕሚ ክቡር እዩ ወይ ድማ it is too cheap፣ ብጣዕሚ ሕሱር እዩ ክትብል ምስ ትደሊ ማለት እዩ። ስለዚ it is too expensive ማለት ብጣዕሚ ክቡር እዩ ማለት እዩ ሕጂ ዝኾን ዘሎ። ሽዑ ቀፂልካ ንኣብነት can you come down a little bit? ሕጂ ንኣብነት እታ ክዳን ደስ ኢላትካ ኣላ፣ ክትገዝኣ ደሊኻ ኣለኻ፣ ግን ቁሩብ ከቢራትካ ኣላ፣ ክጎድሉልካ ይኽእሉ ድዮም ኣይክእሉን ክትሓቶም ምስ እትደሊ እንታይ ክትብሎም ትኽእል ኢኻ? Can you come down a little bit? ቁሩብ ምጎደልካለይ ነርካ ዶ ወይ ምጎደልክለይ ነርክ ዶ ማለት እዩ ዝኾን ዘሎ። Come down a little bit. Is this your final price? ናይ መወዳእታ ዋጋ ድዩ ትብለኒ ዘለኻ? ካብኡ ንንዮ ኣይትጎድለኒ ኢኻ ማለት እዩ ትኾን ዘሎ። It's your final price፣ ናይ መወዳእታ ዋጋ ድዩ ትብለን ዘለኻ ማለት እዩ። ካልእ ንኣብነት ሳይዝ ካብታ ረኺብካያ ኣለኻ ሓንቲ ትዓቢ ወይ ትንእስ ምስ እትደሊ ክትሓቶም ምስ ትደሊ ማለት እዩ። ሕጂ እንታይ ክትብሎም ትኽእል ኢኻ? Excuse me ወይ sorry, I would like one size up። ካብዚኣ ቁፅሪ እዚኣ ደላስ ሓደ ሳይዝ ዕብይ ዝበለ ደልየ ኣለኹ። ወይ ድማ I would like one size down፣ ካብዛ ዘላ ሳይዝ ቁሩብ ዝነኣሰት ደልየ ኣለኹ ክትብል ትኽእል ኢኻ ማለት እዩ። ስለዚ ናይ ሎም መዓልቲ ሒዘን መፅአ ዝነበርኩ English phrases for እንታይ ዝበሃል ናይ ትራቨሊን ነዚአን ይመስላ። I hope enjoy ጌርኩሞ ክትኮኑ ተስፋ ገብር። ኣብ ዝኾነ ቦታ ከዓ ክንጥቀመሉ በዚ ኣጋጣሚ እዚ ክሕብር ደሊ ማለት እዩ፣ ብዘይ ወላ ሓደ ፀገም። ስለዚ ክሳብ ኣብ ኔክስት ታይም ብካልእ ኣርእስቲ ስጋብ ዝመፀኩም ኣብ ዘለናዮ ሰሰናዩ። የቐንየለይ።